ሰላምታና ተቐበሉ። ኣብ ኩሉ ኩርናዓት ዓለም ኮይንኩም መደባትና ኣብ ምክትታል ትርከቡ ክቡራትን ክቡራንን ተኸታተልቲ መደባት ኤሪ ዛራ ቴክ ከመይ ትኾኑ? ንሎሚ ሒዝናዮ ቀሪብና ዘለና መደብ እምበኣር፣ ካብ ዝለኣኽኩምልና ጽሑፍ ተመርኲስና ኣብ ሓዳር ንዘጋጥሙ ዘይምርድዳእ ከመይ ጌርኩም ከም ትፈትሕዎ ድማ ብፍላይ ዘንጸባርቕ መደብ እዩ ክህልወና። እታ ናባና ዝተላእኸት ደብዳበ እምበኣር እዛ ትስዕብ እያ፣ ክትከታተሉና ብኽብሪ ንዕድም። ኣታ ተሓኒቐ ዶ ምጥፋእ ምሓሸኒ። ብምርኩሳ እትዛወር ወላዲተይ ብዘይ ገለ ኣላይ ገዲፈ ንስደት ዘምራሕኩ ሰብ እየ። ከም ኩሉ ዝገብሮ ድማ ምስዛ ሕጂ በዓልቲ ቤተይን መሳኒተይን ኮይና ዘላ ሰብ ኣብ ጉዕዞ ስደት ኢና ተላሊና። ብሓይሊ ኣምላኽ ድማ ሰሃራን ባሕርን ኣነ ቀቅድሚኣ እናሓለፍኩ ኣብ ኤሮጳ ዘእተኽዋ በዓልቲ ቤተይ ድሕሪ ውላድ ምውላድና ኣይከም ቀደማን። እቲ ኣምጺኣቶ ዘላ ሽግር ድማ ምሸት ምሸት ኣብ መንጎና ቆልዓ እናእተወት ካብ ርክብ ክትሃድም ጀሚራ። ንርክብ እንተሓተትክዋ ድማ ስቕ እንዶ በል ቆልዓ ከይትተንስእ ትብለኒ። እዋእ ቆልዓ ደኣ እሞ ዓራቱ ዘለዎ ምስ ዝብላ ድማ ህድእ ኢለ ኣብኡ ይድቅስን እዩ ከይብህርር እናበለት ዘይምኽኑይ ምኽንያት ተቕርበለይ። ከምኡ ክትብል ጥራይ 5 ወርሒ ኣሕሊፍና ኣለና ብዘይ ዝኾነ ርክብ። ኣነ ኸኣ ነብሰይ ጸቒጠ ከም ዝሃበኒ ልዋም ለይቲ ተበሃሂልና ንድቅስ። ኣነ ኸኣ ተመስገን ኢለ ክነብር ቅዱስ ቁርባነይ ጀሚረ፣ ሕጂ ግን ኣይ ምስ ሰብ ኣይ ምስ ፈጣሪ ሓዲግ ተንጠልጢለ ኣለኹ። ብኹሉ ሰብ ሕፉርን ክቡርን እየ። እንተ ኣብ ገዛይ ግን ልቺ ምስ ጠፍአት ዝሞተ ወላድየይ እናዘከርኩ ክመጽእ ዶ ይብሎ። ኣብ መጀመርታ ኣዘራርባይ ልቦናይን ወዲሳ ኣይትጸግበንን እያ ነይራ። ሕጂ ግን ኣታ ወረጃ ማዕዶ ርጉም፣ ሓቅኻ ከዳሚትካ ረኺብካ፣ ደንቆሮ ለካሚየይ። ነዚ ኢልካ ኢኻ ካብ ስድራይ ፈሊኻኒ፣ መስጣ ይውረድካ። ብኣይ ጥራይ ገሃነም እሳት ክትኣቱ ኢኻ እናበለት ኣይናይ ክብሎ ዝጽረፎ። ኣብ ውሽጠይ ኣሎ ዝተጻሕፈ ዘንብቦ ዝደሊ። ካራሜል ካብ ኤሮጳየ ገለ እባ በሉኒ። ዝኸበርካ ካራሜል፣ መጀመርታ ንዓና ኣሚንካ ብዘለና ዓቕምና ዘፍቅዶ ምኽሪ ክንልግሰልካ ካባና ደገፍ ምሕታትካ ከየመስገናካ ክንሓልፍ ኣይንደልን። ወዲ ሰብ ኮይኑ ኣብዛ ዓለም ክፍጠር እንከሎ ኣብ ህይወት ብዙሕ መኻልፍ ከም ዘጋጥሞ ኩሉ ፍጡር ዝፈልጦ ሓቂ እዩ። እዚ ግን ከመይ ጌርና ኢና ካብቲ ኣጓኒፍና ዘሎ ጸገም ክንናገፍ ንኽእል ድማ መንገዲ ክንፈጥር ብሉጽ ኣማራጺ ከነናዲ ንግደድ። ንዓኻ ወሪዱካ ዘሎ ጸገም መፍትሒ ደኣ ከተናድየሉ ክትሓስብ ኣለካ እምበር፣ እዚ ንስኻ ትሓስቦ ዘለኻ መንገድስ ፍጹም መፍትሒ እኳ ኣይከውንን። ዝኸበርካ ካራሜል፣ መጀመርታ ምስዛ ሕጂ በዓልቲ ቤትካ ኮይና ዘላ ሰብ ብፍቕሪ ከም ዝተራኸብኩም፣ ፍቕርኹም ጠጢዑስ እንሆ ፍረኹም እውን ሓቒፍኩም ትርከቡ። መጀመርታ ግን ፍቕሪ ኣብ ህይወት ወዲ ሰብ ብሓፈሻ፣ ኣብ ህይወት መንእሰያት ከኣ ብፍላይ ኣዝዩ ኣገዳሲ እዩ። ምኽንያቱ ብመንገዲ ሓቀኛ ፍቕሪ ኣቢልና ኣብ ምዉቕ ሓዳር ክንበጽሕ ዓቢ ተኽእሎ ስለ ዘሎ። ብሓፈሻ እሙን ኣፍቃሪ ምዃንን ምሓዝን ንዕቤትካ ኣዝዩ ሓጋዚ እዩ። ገለ ዝነኣድ ርእሰ ተኣማንነት ዘይነበሮም ሰባት ምእንቲ እምንቲ ወይ እሙን ኣፍቃሪት ወይ ኣፍቃሪ ብምሓዝ ልዑል ርእሰ ተኣማንነት የሕድሩ። መብዛሕትኦም ሓቀኛ ፍቕሪ ዝውንኑ ሰባት ልዕሊ ዝኾነ እዋን ምስ ኣፍቃሪቶም ጽቡቕ ይስምዖም፣ ምንባር ይብህጉ። ኣብ ኩሉ መዳይ ህይወቶም ብተስፋ ይጓዓዙ። ስልቹው መንፈስ ኣየርእዩን። ኩሉ ነገር ዝከኣል ኮይኑ ይስምዖም። ሰብነቶም ብጽሬት ይሕዙ። ኣብ መጻምድቶም እወታዊ ርድኢት ንምሕዳር ወትሩ ይጽዕሩ። መጻምድቶም ንምቕያርን ኣብ ዝደለይዎ ደረጃ ህይወት ንምብጻሕን ኣይደኽሙን። ስለዚ እቶም ሓቀኛ ፍቕሪ ዝውንኑ መጻምድቲ ወትሩ ንዕቤቶምን ዕቤት መጻምድቶምን እዮም ዝጽዕሩ። ድሌቶም ንምርካብ ንመጻምድቶም ኣብ ወጥሪ ኣየእትዉን። ንመጻምድቶም ሃስዮም ስምዒቶም ከርውዩ ኣይህቅኑን። መጻምድቶም ዝጸልኦ ነገር ክገብሩ ኣይፈትዉን። ክሳብ ዝኣኽሎም ንድሕነት መጻምድቶም መስዋእቲ ይኸፍሉ። ንስኻ ድማ ነዚ ኩሉ ተጻዊርካ ን5 ወርሒ ዝኣክል ብዘይ ዝኾነ ርክብ ክትጸንሕ ክኢልካ ኣለኻ። እዚ ሕጂ ንሕና ክንመኽረካ ንደሊ ድማ መጀመርታ ምስ መጻምድትኻ ኢሂን ሚሂን ምባል ኣዝዩ ኣገዳሲ እዩ። ስለምንታይ እያ ንዓኻ ከም ኣዝዩ ጨካን ሰብ ቆጺራ ብዙሕ ጸርፍታት ተውርደልካ ዘላ? ኣብታ ዝመስረትኩማ ጎጆ ሓዳር ከመይ ኢኹም ትረዳድኡ? ኩሉ ግዜ ቅድሚ ሓዳር ኣብ ዘሎ እዋን ኣብቲ ናይ ውዕዉዕ ስምዒት ፍቕሪ ዝነበርኩሞ ግዜ ብዙሕ ክረኣዩኻ ዘይክእሉ ዝተሸፈኑ ነገራት ክህልዉ ከም ዝኽእሉ ኣይትስሕቶን ትኸውን። ሕጂ ግን ኣብ ሓዳር ኣቲኹም ውላድ እውን ረኺብኩም። ስለምንታይ ደኣ እዚ ጸገም ክመጽእ ክኢሉ? ቅድሚ ኩሉ ግን ንነብስኻ ፈትሻ። ምኽንያቱ ቅድሚ ንዝኾነ ሰብ ምኽሳስካ መጀመርታ እውን ነብስኻ ትገብሮም ጌጋታት ከይህልዉ ኢኻ መጽናዕቲ ክትገብር ዘለካ። ስለዚ ንነብስኻ ክትሓታ ኣለካ። ገለ ካብቲ ንነብስኻ ክተቕርበላ ዘለካ ሕቶታት ድማ እዞም ሕጂ እንገልጾም እዮም። ንመጻምድትኻ ከም ነብስኻ ተፍቅራ ዶ? ንዘጋጥመኩም ማለት ኣብታ ገዛ ዝኽሰቱ ሽግራት ኢሂን ምሂን ኢልኩም ዶ ትፈትሕዎ? ምስ መጻምድትኻ ትተሓላለዩን ትተሓጋገዙን ዶ? ድሌት መጻምድትኻ ብቐሊሉ ተንብቦ ዶ? መጻምድትኻ ትጸልኦም ነገራት ንኸይትገብር ትቑጠብ ዶ? ብግልጺ ምስ በዓልቲ ቤትካ ትዝትዩ ዶ? ቅድሚ ዝኾነ ነገር ስምዒትካ ንምርዋይ ትቀዳድም ዲኻ? ዝኾነ ዝኣተኻላ መብጽዓ ጠሊምካ ዲኻ? ምስ መጻምድትኻን ውሉድካን እኹል ግዜ ሂብካ ትዘናጋዕ ዶ? ማለት ሙሉእ ናይ ዕረፍቲ ግዜኻ ምስ መን ክትሕልፎ ኢኻ ትደሊ? ምስታ መስሪትካያ ዘለኻ ሓዳር ዶ ወላስ ምስ መን? ምኽንያቱ ሙሉእ ግዜኻ ሂብካ እትምስርታ ሓዳር ብኹሉ ሙላ ምልእቲ እያ ትኸውን። ግዜኻ ዘይትህባ ስድራ ድማ ውጽኢታ ፍሉጥ እዩ። ብተወሳኺ እውን ሓሳባት መጻምድትኻ ጽን ኢልካ ትሰምዕ ዶ ዝብሉን ካልእን ንነብስኻ ሕቶታት ኣቕርበላ። ምኽንያቱ በዓልቲ ቤትካ ቆልዓ ሒዛ ኣብ ገዛ ትውዕል እንተ ደኣ ኮይና፣ ንስኻ ድማ ሙሉእ መዓልቲ ኣብ ስራሕ ውዒልካ ምሸት ዓይኒ ምስ ሓዘ ንገዛ ትኣቱ እንተ ደኣ ኮይንካ፣ እሞ ኸኣ ኣብታ ዝኣተኻላ ግዜ መጺእካ ዝቐረበትልካ በሊዕካ ትግምሰስ እንተ ኮይንካ፣ ብዛዕባ ውዕሎ ናይ በዓልቲ ቤትካ ከመይ ነይሩ ኣቓልቦ ከይሃብካ ኣብ ዓራት ደይብካ ድሌትካ ክትረክብ ኢልካ ትሓስብ እንተ ኮይንካ፣ ትጋገ ዘለኻ ኮይኑ እዩ ዝስምዓና። ምኽንያቱ ኣቲኻ ውዕሎ በዓልቲ ቤትካን ንስኻ እውን ዝወዓልካዮ ኩሉ ምስኣ ዘቲኻ፣ ነቲ ንዓኣ ከሸግራ ዝወዓለ ኩሉ ሓገዝ እንተጌርካላ፣ ንበዓልቲ ቤትካ ክሳብ እዋን ድቃስ ግዜኻ ትህባ እንተኾይንካ፣ እቲ ኣጋጢሙ ዘሎ ሽግር ተኽእሎ ንኸጋጥም ውሑድ ምዃኑ እዩ። ብዘይካዚ ቅድሚ 5 ወርሒ ዘጋጠመ ሓድሽ ኩነታት ኣሎ ድዩ? ኣሎ እንተኾይኑ መፍትሒ ከተናድየሉ ኣለካ። ከም ዝመስለና ግን በዓልቲ ቤትካ ሃንደበት ከምዚ ዓይነት ዘዋርድ ጸርፍታት ክትጸርፍ ዘኽኣላ ዘሎ ቀንዲ ምኽንያት ኣይገለጽካልናን። ማለት ካብ ስድራይ ፈላሊኻኒ፣ ሓቅኻ ከዳሚትካ ረኺብካ፣ ብናተይ መርገም ጥራይ ገሃነም ክትኣቱ ኢኻ ክትብለካ ዘኽኣላ ጸገም ከም ዘሎ ካብቲ ናትካ ጽሑፍ ክንርዳእ ክኢልና ኣለና። ከምኡ ከብላ ዝኸኣለ ምኽንያት ከኣ እንታይ ዝተፈጥረ ሓድሽ ነገር ስለ ዘሎ እዩ? ከተነጽረልና ምደለና ነይርና። ብዝኾነ ግን ንስኻ እዘን ዝገለጽናየን ብዝግባእ ተጠቂምካ፣ ብተወሳኺ እውን ኣብ ዙርያኣ ዘሎ ኩሉ ነገር ከተስተብህል ኣለካ። ንኣብነት በዓልቲ ቤትካ ምስ መን ተዕልል፣ ምስ መን ትወጽእ፣ ኩሉ ኣጥዒኻ ክትፈልጥ በዚ ኣጋጣሚ ክንመኽረካ ንደሊ። ብተወሳኺ እውን እቲ ንስኻ ቅድሚ ሕጂ ትልግሰላ ዝነበርካ ፍቕሪ ኣጉዲልካላ ከይትኸውን ፈተሸ ግበር። ብሓፈሻ ግን ምስ በዓልቲ ቤትካ ኮፍ ኢልካ ኢሂን ምሂን እትበሃሉሉ መድረኽ ክትፈጥር ኣለካ። ምኽንያቱ ኢሂን ምሂን ምባል እቲ ቀንዲ መፍትሒ ምዉቕ ሓዳር ስለ ዝኾነ። ንስኻ ግን ኣብ ስራሕ ውዒልካ ኣብ ኩሉ ምስ ሰባት ዘለካ ርክብ ይኹን ባህሪ ምስጉን ምዃንካን ገሊጽካልና ኢኻ። ምስ በዓልቲ ቤትካ ደኣ እሞ እንታይ ኮን እዩ ተፈጢሩ ዘሎ ኢልካ መፍትሒ ምንዳይ ብሉጽ መፍትሒ ህይወት ስለ ዝኾነ ክትደፍኣሉ ኣለካ። እዚ ኩሉ ፈቲነየ ክሰምረለይ ኣይከኣለን ትብል እንተኾይንካ ግን ኣብ ልዕሊ ነብስኻ ዝኾነ ሕማቕ ሓሳብ ክተሕድር የብልካን። እቲ ዝበለጸ መፍትሕ ኣብ ኢድካ እዩ ዘሎ። ኩሉ ዝመጻካ ጸገማት ድማ ንጽቡቕካ እምበር ንሕማቕካ ከም ዘይኮነ ተረዲእካ ንመጻምድትኻ ዘጉደልካዮ ነገር እንተሎ ሓቲትካ ናትካ ብሉጽ ዝበልካዮም ውሳነታት ክትወስን ኣለካ። መንገድኻ ክትቅጽል ኣለካ። ዕላማ መስደዲኻ ፈሊጥካ ኣብቲ ንዓኻ ከዐውትኻ ዝኽእሉ ዕዮታት ግዜኻ ወፊኻ ብሩህ መጻኢኻ ከተለሊ ኣለካ። ምኽንያቱ ንስኻ ትሓስቦ ዘለኻ ነገር ኩሉ ንዓኻ ዘርብሕ ስለ ዘይኮነ። ኢድካ ክትህብ የብልካን። ንበዓልቲ ቤትካ ግን እዘን ክንገልጸን ዝጸናሕና ትሕዝቶታት ሓደ ብሓደ ኮፍ ኣቢልካ ሕተታ። ዝጎደለኒ የለን ትብል እንተኾይና ሰላም ጌርኩም ፍቕርኹም ዝስስነሉ፣ ብፍላይ ድማ ነቲ ኣብ መንጎኹም ዘሎ ውሉድኩም ክትርእዩ ከም ዘለኩም ሓብራ። ንሳ እውን ካብዚ ናትካ መርገጺ ዝወጽእ ሓሳብ ኣለዋ ኣይንብልን። ኩሉ ግዜ ኣብ ሓዳርን ውላድን እንተበጺሕካ ነቶም ፍረ ብርክኻ ዝኾኑ ውላድካ ስለ ትነብር። እዚ ጎዲልኒ ትብል እንተኾይና ድማ ዝበለጸ ነገር እዩ። ንስኻ ነቲ ጎዲልኒ ኣሎ ትብሎ ዘላ ነገር ኩሉ ዓቕምኻ ዘፍቅዶ እንተኾይኑ ድማ ብፍላይ ከተማልኦም ኣለካ። ካብ ዓቕምኻ ንላዕሊ ምስ ዝኾኑ ግን ሕጂ እውን ብምርድዳእ እዩ ከተረድኣ ጥራይ እዩ ዘለካ። ስለዚ ድማ በዘን ዝገለጽናየን መንገድታት ተሓጊዝካ ኣብታ መስሪትካያ ዘለኻ ስድራ ምዉቕ ናብራ ንምነየልካ። ብዓቢኡ ድማ ንስኻ ካብቲ ዝመጹኻ ዘለዉ ሕማቕ ሓሳብ ከናግፉኻ ዝኽእሉ ጽቡቕ ሓሳባት እናምጻእካ ንነዊሕ ጠመተ እንተገበርካ ተመራጺ መፍትሒ እዩ። ክቡራትን ክቡራንን ተኸታተልትና፣ ንስኹም እውን ኣብዛ ናይ ካርሜል ዝኾነ ሓሳብን ምኽርን ምስ ዝህልወኩም ኣብ ቦታ ኮመንት ምኽርኹም ክትልግስሉ ትኽእሉ ኢኹም። ንሎሚ ዝበልናዮ መደብ ግን እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ መደብ የራኽበና። ሰላም ወሰናይ ንዓኹም ይኹን።